ንኡስ መደብና ፍኖተ ህይወት ቀጺላ ተቓሪባ ኣላ። ሎሚ ፍኖተ ህይወትና ሲራክ ወለደ እዩ ከዳልወልና። ሲራክ ወለደ ምስዞም ኣብ ኤርትራ ዑደት ክገብሩ ቀንዮም ዘለዉ ኤርትራውያን ዲያስፖራ እዩ ዑደት ክገብር ቀንዩ ዘሎ። እዚ ዑደት እዚ ኣብ ልምዓታዊ መደባት ዝካየደሉ ዘሎ ቦታታትን ኣብ ታሪኻዊ ቦታታትን እዩ ዑደት ክግበር ቀንዩ። ካብዚ ዑደት እዚ እዞም ዲያስፖራ እንታይ ቀሲሞም ምኾኑ፣ ብሓፈሽኡ ድማ ኤርትራ ተመዝግቦ ዘላ ገስጋስ ከመይ ክፈልጥዎን ክርድእዎን ክግንዘብዎን ክኢሎም ኣለዉ። ብሓባር ነተዓዘቦ። ናብዚ ሲራክ ወለደ ከስክረኩም እየ። ኣብ ቀዳማይ ክፋል እዚ ዑደት፣ እቶም ካብ ዝተፈላለያ ሃገራት ዝመጹ ኣባላት ራብዓይ ግንባር ባጽዕን ከባቢኣን፣ ማለት ደሴት ደሴ፣ ቤት መዘክር ዞባ ሰሜናዊ ቀይሕ ባሕሪ፣ መስጊድ ሳሕባ፣ ኤሪፍሽ ከም ዝበጽሑ ተዓዚብና ኔርና። ኣብዚ ካልኣይ ክፋል ዑደት ከኣ ካልእ ታሪኻውን ልምዓታውን ቦታታት ሃገርና ሓቢርናዮም ክንበጽሕ ኢና። ምሳና ክትጓዓዙ ብኽብሪ ንዕድም። እዚ ደሃይ ዝተፈላለዩ ቦታታት ሃገርና ንምግባር ዘንቀደ ዑደት ራብዓይ ግንባር ልክዕ ሰዓት 7 ኣብ መበገሲ ቦታ ተረኽበ። ሻቡ ድማ ብሕጉስ መንፈስ ሰለስተ ሓራት ካብ ኣስመራ ናብ ግንባር ዓዲ በጊዖ ንምብጻሕ ኣንፈተን ናብ መንገዲ መንደፈራ ገይረን። ድሕሪ ናይ ነዊሕ ሰዓታት ጉዕዞ ድማ ናብ ግንባር ዓዲ በጊዖ በጺሐን። ኣብኡ ዝተረኽቡ ነበርቲ ዓዲ እውን ከም ልምዲ ሕብረተሰብ ኤርትራ ፍሕሹው ገጾም ኣሰንዮም ተቐቢሎምና። ከም መግለጺ ክብርን ፍቕርን ድማ ኣዴታት ብባህላዊ ደርፊ፣ ኣቦታት እናደበሉ እንቋዕ ደሓን መጻኹም ኢሎምና። ግንባር ዓዲ በጊዖ ሓንቲ ካብተን ወራሪ ስርዓት ኢትዮጵያ ኣብ ሳልሳይ ወራር ንኤርትራ ንምሓዝ ብኹሉ ኣንፈታት ኲናት ክኸፍት እንከሎ ተጸፊዑ ዝተመልሰላ እያ። ኣብዚ ዝተራእየ ናይ ኣባላት ሓይልታት ምክልኻል ኤርትራ ተጻዋርነት፣ ኒሕ፣ ስኒ ምንካስ፣ ንዕላማ ምቕዳም፣ ከምኡ እውን ንዝተኸፍለ መስዋእቲ ንኣባላት ራብዓይ ግንባር ብሰብ ውዕሎ መግለጺ ተዋሂብዎም። ንሕቶታቶም እውን ግቡእ መልሲ ረኺቦም። ሽመይ ዮዲት ኣስፍሃ እበሃል። ካብ ስዌድን ስቶክሆልም እየ መፅየ። ብዙሓት ኮይና ኢና መፂና ሃማደኤ ነዚ ክንፅብል ማለት እዩ። ናይ ፈንቅል ንኩሉ ክንርኢ ማለት እዩ። ናይ ሎም መዓልቲ ከዓ ብጣዕሚ መግለፂ የብለይን። ኩሉ ከመይ ኢሎም ሰጊሮሞ፣ እዚ ኩሉ ጎቦን እዚ ኩሉ ጎልጎልን ብጣዕሚ እዩ ንዓይ ሰጊሩኒ ማለት እዩ። ኣይከኣልኩን። ሕጂ ብጣዕሚ እየ ድሕጎስ ኣብዚ ምምፃኤይ። ክገልፀልና ፀኒሑ ብክንደይ መስዋእትን ብክንደይ ክሳይ እዚ ቦታ ከም ዝሓደ፣ ግን ኣብ ኣሰር ሰማእታት ኮይነ ክቕፅል ከዓ ይምነ ማለት እዩ። ተሽካዕልሉ፣ ወይልኻ ኣብ ልዕሊኡ ተሽካዕልሉ። ጀርመን ኣለዉ፣ ጣልያን ኣለዉ፣ ካብ ሆላንድ እውን ህልው እዮም፣ ኣይረኸብኩን ኣለኹ። ሽወደን ኣለና ብዙሓት፣ ብፍላይ ሃማደኤ ብዙሓት ኢና መፂና ብግሩፕ ኮይና። ኣብ ኩሉ ኣብ ኤሮጳስ ዳርጋ ካብ ኤሮጳ፣ ኣብ ዓዲ እንግሊዝ እውን ኣለዉ ብዙሓት ርእዮም ኣለኹ። ሕጂ ብዙሓት ግን ኣብዚኣ ብድኾነስ ንፋለጥ ኢና፣ ብሜድያ ድዩ ብገለ ብገለ ንፋለጥ ኢና። ብዝኾነ ልክዕ ከምዚ የሕዋት ኢና ኮይና። ቅድሚ ሕጂ ኣነ ብማስ ሜድያ ነይሩኒ ሌላ ምስኣቶም፣ ወይ ከዓ ብዝኾነ በዚ ናይ ዋዕላታት ንኸዶ እውን ንራኸብ ኢና። ሕጂ መብዛሕቶም ከዓኒ ገጾም ዘይፈልጦም፣ ደቓሎም ጥራሕ ዝፈልጦም ነበርኩ፣ ካብዚ ረኺበዮም ማለት እዩ። ብድምፂ ንፋለጥ ንነዊሕ ዓመት፣ ገጾም ግን ንመጀመርያ ርእየዮም ኣብዚ ብዙሓት። ያ፣ ያ። ኣነ ብጣዕሚ ምሻሎ ከምዚ ኣይከኣልኩን። እዞም እንዳይ መግለፂ ወላ ሓንቲ የብለን። ናይ ሰማእታት ብፍላይ ግን ኣብ ኣሰሮም፣ በቃ ኣሰር ሰማእታት ግን ጠጠው ኢለ ስጋዕ ዝሓልፍ ኣብ ኣሰሮም ኣለኹ። ኣነ ኩሉ ክትሪኦ ከለኻ ኣብዚ ክንደይ መስዋእቲ ክንደይ ክስታይ ተኸፊሉ ግን ንዓይ ስን በቃ እዚ ንኽረግጾስ በጃ ሓሊፎም። ነቶም ግን ንደቆም ድዩ ንገለ ግን ኣብ ኣሰሮም ኣለኹ። መሬት ዓደይ ክንደይ ከትጠለል፣ ጽኑዕ ህዝቢ ንዓኻ ትፍልፍል። ማሕላ ዘይጠልም ኣማን እዝጊ። ሽመይ ተኽለ ኣስራት እበሃል። ካብ ካናዳ እየ መፅየ። ኣብ ካናዳ ኸዓ ኣብ ዞባ ምዕራብ ካናዳ ሳስካችዋን ትበሃል ከተማ ይቕመጥ። ኩሉ እኳ እቲ ዝግበር ዝነበረ ጅግንነት ፍጻሜታት ኩሉ ብግቡእ ኢና ንከታተሎ፣ ብግቡእ ኢና ኸዓ ግቡእና ንገብር። እዚ ግን ብኣካል መጺእካ ክትሪኦ ከለኻ ንባዕሉ ምርኣይ ግብሪ ስለ ዝኾነ፣ መጺእና ኣብቲ ጅግንነት ዝተፈጸሞ ቦታ ብምምጻእ ኣነ ብጣዕሚ ሓጎስ ይስምዓኒ። እቶም ከማይ ዝኣመሰሉ ነዚ ቦታ ዘይረኣዩ ኸዓ መጺኦም ክርእዩ፣ መጺኦም ሃገሮም ክፈልጡ ክላወቦም ይፈቱ። ካብዚ ኸይድና እውን ብሓፈሽኡ ብሰፊሑ እዚ ዝረኤናዮ፣ ዝበጻሕናዮ ሰኒድናዮ ኣለና። ኣብቲ ቦታና ምስ በጻሕና እውን ብግቡእ ጎስጓስ ከነካይደሉ ኢና። እቶም ዝተረፉ ኸዓ ኣብዚ መጺኦም ታሪኻዊ ቦታኦም ክርእዩ ኸዓ ሓንቲ ለበዋ የሕልፍ። እስኻትኩም ካብዚ ንላዕሊ ትገብርዎ ዘለኹም ንላዕሊ ዝዓቢ ስራሕ የለን። ብጣዕሚ ክምስገን ዘለዎ መጀመርያ እዚ ኩሉ መግለጺ ክወሃበና ጸንሐ። ክንደይ ጀጋኑ ኣብዚ ኣሕዋትና፣ ኣቦታትና፣ ኣሓትና ተሰዊኦም እዮም። ነዚ ሃገር ክብሉ ተሰዊኦም እዮም። ንሕና እውን እዚ ኩሉ ህዝቢ እዚ ግቡእ ዝፍጽም ህዝቢ እዩ። ግቡእ ተዘይፈጽም ኣብዚ መጸ። ብዝኾነ ግን ብዝያዳ ድማ ነቶም ምክልኻል ሰራዊትና ከመጉሶም ይፈቱ። ብሓፈሽኡ ኸዓ ኩሎም መራሕትና ነቲ ኲናት ዝመርሑ ዝነበሩ ስጋብ ሕጂ ሳእኖም ዘይቀየሩ፣ ክዳኖም ዘይቀየሩ፣ ዋርሳይ ዝወረሱ መንደላይ፣ እዚኦም ኩሎም እዚኦም ናይ ብሓቂ ነዛ ሃገር ተሰዊኦምላ እዮም፣ ደምዮምላ እዮም። እቲ መንእሰይ ከኣ ናቶም ሕድርን ናቶም ውርሻ ክወርስ ይላቦ። ሽመይ እምነት ተድላ በሃል። ካብ ኣሜሪካ፣ ካብ ኢንዲያናፖሊስ እየ መፅኤ። ኣብዚ ምምፀኤ ከዓ ኣዝየ ሕጉስ እየ። ፍሉይ መዓልቲ እዩ ዳርጋ ንዓይሲ ፍሉይ ክብሎ ክእል ዘሕደረለይ ስምዒት ተሓዋወሰ እዩ። በቲ ኣሎ ተዘክሮ፣ በቲ ከዓኒ ሓጎስ ዝስምዓኒ ኣብ ቦታ ጀጋኑ ብምምፀይ ኣዝየ ሕጎስ። ደጊመ ደጋጊመ ክብሎ ዝኽእል፣ ናይ ኤርትራ ኩሉ ስራሕ ናይ ኤርትራ መስተንክር እዩ። መስተንክር ካብ ቀዳማይ ስጋዕ ዳሕራይ ኩሉ መስተንክር እዩ። ኣዝየ ሕብንቲ እየ። ካብ ተቓለስቲ ስድራ ቤት ኣነ ኣዝየ ዝሕጎስ ኣብ ስደት ኮይነኻ ኩሉ ሳዕ ምስ ሃገረይ ስለ ዝኾንኩ ብውልቀይ እውን እሕጎስ እየ። ቅድሚ ኩሉ ግን ከምቲ ግንባሩ ዝሃበ፣ ከምቲ ሃገር ነፃ ከውፅእን ኣብ ምክልኻልን ተወፍዩ ዝሰርሕ ዘሎ ኤርትራዊ ማዕሪኡ ስለ ዘይኮንኩ ንእሽተይ ዝስምዓኒ ነገር ኣሎ። ኣዝየ ሕጉስቲ እየ፣ ኣዝየ ሕብንቲ እየ። ኣብዚ ዝተኸፍለ መስዋእቲ ብዙሕ ምዃኑ ክገለጸልና ውዒሉ ኣሎ። ማለት እንታይ ደኣ እሞ ንሃገር ክንከላኸል እንድሕር ኮይና ብዘይ መስዋእቲ ከም ዘይከውን ፍሉጥ እዩ፣ ርኡይ እዩ። እቲ ቀንዲ ዘሐጉስ ግን ንሕና ብዓወት ምዝዛምና፣ ንሕና ብዓወትና ተወዲኡስ ሕጂ ኸዓ ኣብ ተዛማዲ ሰላም ስለ ዘለና እዚ እዩ እቲ ቀንዲ ናህና ዕላማ። ዘሐጉሰኒ ነገር ከዓ ንኩሉ ኤርትራውን ዘሐጉሶ። ዘረባ ከየንውሓልኩም መታን ካልኦት እውን ክህልዉ ስለ ዝኽእሉ ዕድል ክገድፈሎም። መስተንክር ዝሰርሐ ሰራዊትና ዕድመን ጥዕናን ነቲ ዘሎ፣ ነቲ ዝኸደ፣ ነቲ ተሰዊኡ ንዓና ኣረኪቡና ዝኸደ ከዓ ሞጎስ፣ ልዕሊ ሞጎስ እንተሎ ከማን ክገልጾ ዘይክእል ኣለኒ ሓበን ኣብ ውሽጢ ዝስምዓኒ። ነቲ ዘሎ ዝከላኸል ዘሎ ጌና ዘይዕረፈ ዘሎ ከዓ ዕረፍቲ ክገብረሉ፣ ዝተሃንጸት ሃገር ኮይና ኣባይቱ ተሰሪሑ ዕረፍቲ ዝረኽበሉ። ተጋደልትና እውን ኣይዕረፉን። እቶም ቀዳሞት ተጋደልትና እሶም እውን ኣይዕረፉን። መዕረፊ ኣይረኸቡን ዘለዉ። ብቆዶ መራሕቲ ኮይኖም ክግለጸልና ጸኒሑ ኣሎ። በዓል ርእሲ ምራኽሲ ኣነ ቆልዓ ከለኹ ኣብ ርእሲ ዓዲ ፈልጦ። ውሽጠይ ዝስምዓኒ ነገር ጸኒሕኒ። ሕጂ ኸዓ እንታይ ክብል ደሊ፣ ሰላም ዘለዋ፣ ርግኣት ዘለዋ ዓዲ ክንውንን ነብሲ ወከፍና ሓላፍነት ኣለና። ኣብዚ ይኹን ኣብ ደገ ዘለና። እንኳዕ ተጋደልኮ ደምካ ኮይነ ወዲ ሓላል መሬት። ብቐዳምነት ሽመይ ኪዳነ ኤልያስ ይበሃል። ካብ ዓዲ እንግሊዝ እየ መፅአ። ኣብ ዓዲ እንግሊዝ ዳርጋ 20 ዓመት ተቐሚጠ ኣለኹ። ቅድሚኡ እውን ተጋዳላይ ነይረ። ርሕቕና ግን ኣይረሓቕናን። ምስ ሃገርናን ምስ ህዝብናን ኣብቲ ዝድለ ኩሉ እቲ ዝግበር ዘበለ ንገብር ኣለና። ገና እውን ክንገብር ኢና። ንሕና ኣብ ፅቡቕ ተቐሚጥና ከምዚ ዶ ከምዚ ዶ ክንብል ግቡእ እውን የብልና። እቲ ኣብዚ ዓዲ ዘሎ እቲ መንእሰይ እቲ ካብ መጀመርታ ኣትሒዞም ክሳብ ሕጂ ክዳኖም ዘይቀየሩ ኣጸቢቖም ዘይረገጹ ንሃገር ክብሉ ዝውፈዩ ዘለዉ መራሕቲ ኣትሒዝካ ኩሉ ሰራዊት ኩሉ ህዝቢ ኣብ ኤሪትራ ዘሎ ህዝቢ ክንደይ ሓላል ህዝቢ ምዃኑ ኢና ጥራይ ንኣምን። ኣብ ዝሓለፈ ኣብ ዝነበረሉ ኲናት ሕድሕድ ንዕኡ ኩሉ ሽግርን መከራን ሓሊፉ ዝመጸ ስለ ዝኾነ ንዝኾነ ብደገ ዝመጽእ ዘበለ ከም ዘይቅበሎ ህዝቢ ከኣ ፍሉጥ እዩ። ንሕና እውን ከም ሃገራውያን መጠን ከም ሓደ ህዝቢ መጠን ናይቶም ኣያታትናን ኣሕዋትናን ኣዴታትናን ደቂ ኣንስትዮ ብደቂ ኣንስትዮ ኩሩዓት ኢና ንሕና። ብሕልፊ ከዓ ሕጂ ኣብ ደገ ዘለዋ ደቂ ኣንስትዮ ክንዲ ሰለስተ ሰብኣይ ዝቁፀራ እየን። ሓንትስ ክንዲ ሰለስተ ንዝኾነ ተፀብቕ ንዝኾነ ክስታይ ትገብረ። በዚ ከዓ ተኣማሚንና እዚ ዝሓለፈ ኲናት ምስ ወያነ ዝተገበረ ኩሉ ሰብ ዘይሓረረን ዘይሓረቐን የለን። እንተኾነ ግን ዕጫና ኮይኑ እዚ ስለ ዝኾነ ከዓ ንሕና ከዓ ነኺስና ስንና በቲ ኣብ ሜዳ ዘለኹም ኣብ ግንባራት ዘለኹም ፀሓይ ንፋስ ቁሪ እንዳተወቃዕኹም ካብቲ ድፋዕኹም ንቕ ዘይበልኩም ዕድመን ጥዕናን ሃብኩም። እቶም ብድሕሪኹም ዝስዕቡ ዘለዉ እዚ ሃገር ነዚኦም ደቅና እዚኦም ንሕና ርኢና ኣለና ክንርኢ ኢና ዕድመ ተሂቡና። ግን ነዚኦም ጠጢሓ እንድሕር ጸኒሓቶም ሃገር ለምለም ኮይና ማለት እዩ። እንተ ደኣ ኣብዚ ዘለና ኩልና ፋሕፋሕ ኢልና ዋላ ሓንቲ ክንገብር ኣይንኽእልና። ክንደይ ፈተናታት መጺእና እዩ። ንኹሉ ከዓ በዲህና ኢና። በዲሆም እዮም ካብዚ ዘለዉ። ኣሜን መሬቱ ንዓኻ ሒዘ ሰይ ሰይ። ሰናይት ገብረ ህይወት ትበሃል። ካብ ስዊዘርላንድ ካብ ጀነቭ መፅየ። ኣነ ኣብዚ ምውዓለይ ኣብ ቦታ ጀጋኑ ብጣዕሚ ደስ ኢልኒ። በቲ ሓደ ከዓ ብዙሕ ዝስምዓካ ኣሎ ዝተፈራረቐ ነገር፣ ካባኻ ዝንእሱ ካባኻ ዘብሉ ብዙሓት ኣብዚ ስለ ዘበሉ፣ ግን ኣይ ኩሉ ነገር ፅቡቕ እዩ። ዋላ ሓደ ብኦም ቀሲና ኣብዚ በፂሕና ኣለና። ሕጂ ከዓኒ ዝበለፀ ናብ ልምዓትን ናብ ህንፀትን ስለ ዝበፃሕና ብጣዕሚ ደስ ኢልኒ። ኣብዚ ምህላወይ ከዓ ደስ ኢልኒ። ነዛ ውሽጢ ዘሎ እኳ ባዕሉ ኣለዎ እንድዩ ክብሎ ክገልፆ ይክእልኒ ኣነ ከየበላሽዎ። ነቶም ኣብ ደገ ዘለና ግን በቃ ንሕናስ ንዕጠቕ ዋላ ሓንቲ ከይረኣና ንሃገርናን ነቶም መንእሰያት ንደቅናን ነቶም ንኣሽቱ ንዕኦም እንዳሓብሓብና ኣጆኹም እንዳበልና ሃገሮም ከነፍልጦም ቋንቋኦም ከነፍልጦም እቲ ንዓና ዝድለ ደድሊ ዘበለ ከዓ ንሕና ንሕተት ማለት እዩ። እቶም ዓበይቲ ነዞም ኣብዚ ዘለዉ ግን ኣነ ተተዛሪበ ከየበላሽዎ ንስኻትኩም ኣብ ህንፀትን ኣብ ምክልኻልን ዘለኹም ኣጆኹም ቀፅልዎ ይብለኩም። በዚ ክበና ዝፀንሐ መግለፂ ብጣዕሚ ኩሉ ነገር እዩ ዝፈራረቐካ። ትሕበን፣ እቲ ኩሉ ሓርጎፅጎፅ ዝመፀ ንሕና በዛ ኣውቶቡስ ክንመፅእ ከለና ክንደይ ተሰሚዕና። ንሶም ግን ፀሓይን ሮሩማን እሞ ከዓ ምስ ብረትን ከብሉ ከለዉ እቲ ዝስምዓካ እቲ ዝሓለፍዎ ብጣዕሚ ትድነቕ። ሰባት ድዮም ትብሎ። በቃ እቲ ክገልፀልና ዝፀንሐሲ እኹል እዩ ንዓይ። ብጣዕሚ እየ ዝሕበን። ናይ ህዝቢ ዳ መግለፂ የብሉን። ብጣዕሚ ኩሉ ግዜ ሲ እዚ ህዝቢ ሲ ኩሉ ግዜ ከምኡ እዩ። በቃ ዋላ ሓንቲ ክትገልፆ ኣይትኽእልን ኢኻ፣ መግለፂ የብሉን። ግበር ኢልካዮ ደይኮነስ ባዕሉ ተሲኡ ዝገብር ስለ ዝኾነስ ብጣዕሚ እየ ድሕጎስ፣ ብጣዕሚ እየ ድሕበን። ሃገረይን ንዓኻትኩም ነዞም መንእሰያት ክሳስነልኩምን ክትለምዓልኩም ከዓ ኣጆኹም ይብለኩም። ኣብ ጎንኹም ከዓ ኣለና። ኣስቴር እምባየ ይበሃል። ካብ ጀርመን እየ ማለት እዩ። ሃማደኤ ናይ ሙሉእ ጨንፈር ጀርመን ዋና ጸሓፊት እየ። እዚ ኩሉ ዑደት ተገብረልና ብቐዳምነት ንመንግስትና ንሰራዊትና ብጣዕሚ ከመስግን ደሊ። እዚ ክቡር ቦታ ሲ ብክብሪ ብካልእ ዘይትረኽቦ እንድዩ። ከም ዜጋታት ኣኽቢሩ ብምዕዳሙ ብጣዕሚ ኢና ዘመስግን ማለት እዩ። እቶም ጀጋኑና ከዓ ንሕና ንሕጂ ነዛ 1 ሰዓት 2 ሰዓት ፀሓይ ክንደይ መሪራትና። ንሳቶም ግን እዚ ኩሉ ቃልሲ ከካይዱ እሞ ኣብዚ ለይትን ቀትርን ምስቲ ኩሉ ዝገብርዎ ዝነበሩ ናቶም ቦታታት መፂና ብምርኣይና ብቐዳምነት እዚ ዕድል ዝተዋህበና ንመንግስትና፣ ንሰራዊትናን ንህዝብናን ከዓ እዚ ፍሕሽው ህዝቢ ከዓ የመስግን። እቲ መደብ እኳ ን35 ዓመት ናይ ፈንቅል ሰብ በብግሉ ይንብገስ ነይሩ። ግን ዑደት ኣሎ፣ ፈንቅል ኣሎ ምስ ተባህለ ከዓኒ እተን ማሕበራት ማለት እዩ። ሕጂ ኣርባዕተ ማሕበራት እየን ዘለዋና። ህግደፍ፣ ማሕበረኮም፣ ሃማደኤ፣ መንእሰያት ህግደፍ። ሕጂ ብኩሉ ንጉስጉሰሉ ነርና ማለት እዩ። እቲ ህዝቢ ዝመፀ ኣብዚ ክሳተፍ እንደገና እዚ ዕድል ምስ ተዋህበና ከዓ ዝያዳ ማለት እዩ ብኮንስላዊ ቤት ፅሕፈታት ሒዝና ኩሉ መደብ ተገይርዎ። ሕጂ እቲ ህዝቢ ካብ ተፈላለየ ዓዲ እዩ መፅዩ። ኣብዚ መፂና ግን ብጣዕሚ እዩ ከም ኣሕዋት ከምዚ ብዙሕ ትፋለጥ። ገሌና ንፋለጥ ኢና። ንምንታይ ሳላቲ እገዳታት ዝግበር ዝነበረ ኣብ ጀኔቭ ኣብ ኩሉ ሰላማዊ ሰልፊ ስለ ንራኸብ ዝነበርና ፍልጠት እውን ኣሎ። ኣብዚ እውን መተዓቢቲ ኮይንካ መማህርቲ ኮይንካ ኣሎ። ድሕሪ 30ን ገለን ዓመት ሕጂ ኣነ ምሳይ ትመሃር ረኺበ ማለት እዩ። ሕጂ ብጣዕሚ ኢና ሓዋዊስና ማለት እዩ። እዛ ዓዲ እዚኣ ተሓዋውስ እንድያ። ምስዘን ፍሕሽዋት ኣሕዋትና ከማን ዕምባባ ሒዘን ብምምፅአን፣ ንሰራዊት ከመይ ገይረን ከም ዝቕበልኦ ነይረን ንዓና ከማን እቲ ክብረት እቲ ብምሃበን ብጣዕሚ ከዓ የመስግነኩም፣ የቐንየልና። ኦኬ፣ ሳሙኤል ተስፋ ይበሃል። ሳሙኤል ተስፋ ይበሃል ካብ ሲድኒ ኣውስትራልያ። ንፈንቅል ኢለ እየ መፅአ። ፈንቅል ኣዝዩ ምዉቕን ፍሉይ ነገር እዩ ነይሩ ዓሚ፣ ሎሚ ዓመት እባ። ሕጂ ከዓ ኣብ ዝተፈላለየ ዑደት ከድና፣ ዋላ እውን ኣብ ሰሜናዊ ቀይሕ ባሕሪ። ኣብዚ ምምፃእና ከዓ ብጣዕሚ፣ ብጣዕሚ እዩ ዘሐጉሰካን ልብኻ ዝትንክፈካን ቦታታት እዩ። ንፈልጦም መንእሰያት ዝተሰውእሉ ቦታ እዩ። ኣብዚ ከዓ መፂና ከዓ ህዝቢ ብፅቡቅ ብምቕባሉን፣ ዋላ እውን ከም እንድዒ ሓደ ኮይኑ ይስማዓካ፣ ዋላ ከምዚ ዋላ ንርሕቕ ተለና ሲ ኣብዚ ከም ዘለኻ ኮይኑ ይስማዓካ። ናይ ብሓቂ ሓበን እዩ ዝስማዓና። ሓደ መልእኽቲ ዘለኒ ንመንእሰይ ዘሎ ኣብ ወፃኢ፣ ኣብ ኣሜሪካ ኮይኑ፣ ኤውሮጳ ዋላ ኣውስትራልያ ኮይኑ መፂኡ ክሪኦ ኣለዎ እዚ ዓዲ። ካብ ርሑቕ ኮይኑ ብቴሌቭዥን ዶ ብኢንተርነት ገለ ይቃለስ ኣሎ፣ ዝቃለሱ ብዙሓት ኣለዉ መንእሰያት፣ ግን ዋላ እቲ ዝቃለስ ዋላ ዘይቃለስ ርእዩ ክኣምን እዩ። ማለት ምርኣይ ምእማን እዩ። ኣብዚ ከዓ እንተ ደኣ መፂኻ ከዓ ናይ ብሓቂ ተሓዲስካ ክትከይድ ስለ ትኽእል ምፃእ ኣብዚ ዓዲ። ሽመይ ለተስላሴ በርሀ ተስፋ ገርግስ፣ ወኪል ሃማደኤ ንኡስ ዞባ ዓዲ ዃላ፣ ኣመሓዳሪት ዳዕሮ ኩናዓት ዓዲ በጊዖ። ኣነ በዚ ዝተገሩ ዘሎ ዑደት ብደገ ዘለዉ ኣሕዋትና፣ ኣሕዋትና መፂኦም ነዚ ታሪኻዊ ቦታ ንምርኣዮም ብጣዕሚ ሕጉስቲ እየ። ከም ሎሚ ከማን ተሓጒሰ ኣይፈልጥን እየ። ብጣዕሚ ነዞም ኣብ ደገ ዘለዉ ኣሕዋትናስ ብኣካል ተራኺብና ዶ ተዘራሪብና ጸገምናን ራህዋናን ንገልጽ ንኸውን ኢለ ኸዓ ተጸባይት ነረ፣ ተጸበኽዎ ስለ ዝረኸብኩ ንሕና ኣጆኹን ሃማደኤ ወላዲት ጀጋኑ፣ ኣንስቲ ጀጋኑ፣ ምስ ጀጋኑ ኸዓ ንምክት ስለ ዝኾንና ሎሚ ብቕልጽምና፣ ቀደም ብቕልጽምና፣ ጽባሕ ኸዓ ብቕልጽምና ኣጆኹን። ዘጥቅዓና ጸላኢ የለን። ኣጆኹን ብሰላም ንዓመታ ኸዓ ከምዚ ደጊምክን ገጽክን ክንሪኦ ኸዓ ብጣዕሚ ተጸበይቲ ኢና። እንኳዕ ሕጎሰና፣ እንኳዕ ሕጎሰኩም፣ እንኳዕ ብሰላም ተራኸብና። ኣጆኹም ኣይንሰንፍን ኢና። ድሕሪ ግንባር ዓዲ በጊዖ ናብ ዲጋ ምስላም ኣምሪሕና። ነቲ በቲ ተውሎ ዝኾነ ሓይልታት ምክልኻል ኤርትራ ዝተሰርሐ ዲጋ እውን ክንበጽሕ ክኢልና። ኣገዳስነት፣ ዕቤት፣ ስፍሓት፣ ከምኡ እውን ኣብ ምርግጋጽ ውሕስነት መግቢ ንዝህልዎ ኣስተዋጽኦ ድማ ተዓዚብና። ኣብ መወዳእታ ክፋል ዑደት ናብ ትካል ጸባን ውጽኢቱን ሓልሓል ኣምሪሕና። ኣብዚ ቦታ ሓፈሻዊ ትሕዝቶ ናይዚ ትካል፣ ዘመናዊ ኣተኣላልያ ከብቲ፣ ምዕቡል መሳርሒ፣ መስርሕ ጸባን ውጽኢቱን ተበጺሑ ዘሎ ደረጃን ወዘተ ተነጊሩና። ዕጥቅኺ ስንቅኺ ናትኪ ሕቡእ ወርቂ፣ ንሕና ኢና ንሕና፣ ንሕና ጸሓይ በርቂ። ሽመይ ኣኽብረት ሃይለ እበሃል፣ ካብ ጀርመን እየ መፅየ። ሎማዓንቲ ልክዕ ሰዓት 7 ክኸውን ተበጊስና ንመንገድና ንዓዲ በጊዖ እዩ ነይሩ። እቲ ቦታ ጅግንነት ማዕረ ክንደይ ጥምጥም ከም ተኻየዶን ከም ተወፋይነትን ዝነበረ ብድሆታትን ኩሉ ሓደ ብጻይና ጸጋይ ዝተባህለ ተገሊጹልና። ጽቡቕ ተኣምር ዝኾነ ታሪኻዊ ዝኾነ ቦታታት ኢና ርኢና። ናይ ብሓቂ እቲ መስዋእቲ ዝተፈጸሞ፣ እቲ ጅግንነት፣ ዋርሳይ ምስ ይከኣሎ ኮይኖም ቅያ ዝፈጸሞ ብዓይንና ክንሪኦ ናይ ብሓቂ እቲ ዝበለጸ ጽቡቕ ታሪኽና ከዓ ብኡ መጠን ከዓ ንሕድሶ ማለት እዩ። ንሕና ከዓ ከምኡ ነቶም ድሕሪት ዘለዉ ከዓ ነመሓላልፈሎም ንኽእል። ካብኡ ድሕሪኡ ንዲጋ ምስላም ኢና ኣቢልና። ዲጋ ምስላም ከዓ ሓደ እቲ ህዝባዊ ግንባር ዳኣምነሉ ነብስኻ ምኽኣል ዝብል ጭርሖ ብግብሪ እዩ ዝረኣየካ። ምክንያቱ ነብስኻ እንተ ደኣ ክኢልካ ዝኾነ ይኹን ጸቕጢ እውን የብልካን። ነብስኻ ክኢልካ ባዕልኻ ብጽፍርኻ ጥሜት የለ ገለ የለ ውሕስነት ዘለዎ ውሕስነት መግቢ ናይ ብሓቂ ኢና ደስ ኢልና ርኢናዮ። እዚ ከዓ ውፅኢት ናይቲ ጅግንነት እዩ። ሃገሮም ስለ ዝውሓሱ ነዚ በቲ ሓደ ኢዶም ማፍራዛ በቲ ሓደ ኢዶም ካላሽን ምዃኑ እዩ ዘርእየካ። ናይ ብሓቂ ከዓ እዚ እቲ ይወራረስ ከም ዘሎ እቲ ውርሻ እዩ ዝረኣየና። ኣነ ናይ ብሓቂ ከዓ እዩ ጌና ጽበየና ዘሎ። ብሕጂ እውን ከመይ ኢልና ሳልሳይ ወለዶ ኢና በፂሕና ዘለና። እዚ ሳልሳይ ወለዶ ከዓ ከምኡ ነቶም ንኣሽቱ ከውርሶም ናይ ብሓቂ ንትስፎ። ዓይንና ግን ናይ ብሓቂ ኢና ፅቡቅ ርኢና። እቲ ዲጋ ከምዚ ዓይነት ዲጋ ተራእዩ ኣይፈልጥን። እዚ ዲጋ እዚ ከዓ ፅባሕ ንግሆ ነብስና ክኢልና ልምዓት ተወፍሪ ልምዓት ትብል ዘሎ እውን ሓደ ካብቲ ገስጋስ ናብኡ ገፅና ስለ ዝኾንና እውን ናይ ብሓቂ እቲ ደስ ዝብለካ ተዓግበሉን እዩ። መጀመርታ ሃይለ ሚካኤል ጽገ ይበሃል። ካብ ኖርወይ ስታቫንገር ዝተባህለ ከተማ መጽየ። ሕጂ መጀመርታ እዩ እዚ ዙረት ዝገብሮ ዘለኹ። ከምዚ ዘይርአ ኣይፈልጥን እየ። ግን ብጣዕሚ ተሓጒሰ ማለት እዩ። ዓዲ በጊዖ በጺሕና። ካብ ዓዲ በጊዖ እውን ምስላም ርኢና። ካብኡ እውን ኣብዚ ናይ ከብቲ ሓልሓል መጺና ማለት እዩ። እዚ ዝረኣናዮ ኩሉ ማለትሲ ብርሑቕ እንታይ ሽሙ ክትገብሮ ኣይትኣምንን ኢኻ። ግን ኣብዚ ምስ መጻና እቲ ብግብሪ ዝተገብረ ናይ ህዝባዊ ግንባር ርኢናዮ ማለት እዩ። ስለዚ እቲ ኣውራ ክብሎ ዝደሊ ነቲ ዘይረኣየ ክርኢ ኣብዚ ሃገር እዚ ክመጽእ ኣለዎ ይብል ኣነ። 40 ዓመት ንኣብነት ኣብ ኖርወይ ተቐሚጥካሲ እትፈልጦ ነገር የለን ማለት እዩ። ግን ኣብ ኤርትራ ክንደይ ነገር ኣሎ ዝረአ ማለት እየ። ስለዚ ኣሕፅር ኣቢለሲ ንሱ ክብል እየ ደልየ ማለት እየ። እዚ ክስኾ ዋላ ሓንቲ የብለይን። የቐንየለይ። ካልኣይ ክፋል ዑደት ኣባላት ራብዓይ ግንባር ነዚ ይመስል ነይሩ። ዝተረፈ ኣብ ስዕብ መደብና ተኸታተሉ። ንምክትታልኩም እናመስገና ሰሰናይ ንብለኩም። ኣታ እምበር ዞም ሰባት።